ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 19 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞምየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ኣብ ዞባ ደቡብ ኣብ ዝሓለፈ 5 ዓመታት ልዕሊ 350 ሚልዮን ናቕፋ ደበስ ንስድራ ስዉኣት ተኸፊሉ። ጨንፈር ትምህርቲ ዞባ ማእከል 380 ሽሕ ናቕፋ ንስድራ ስዉኣት ሓገዝ ገይሩ። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ መደብ ዋርሳ ናይ እግሪ ጉዕዞን ወፈራ ጽሬትን ተኻይዱ። ኣሜሪካ ኣብ ልዕሊ ካብን ናብን ኢራን ዝግበር ምንቅስቓስ መራኽብ ኣጽኒዓቶ ንዝጸንሐት እገዳ ከም ዘልዓለቶ ኣፍሊጣ። ዩክሬንን ጀርመንን ኣብ ምምዕባል ጸረ ባሊስቲክ ሚሳይል ዘተኮረ ሓድሽ ወተሃደራዊ ስምምዕ ተፈራሪመን። ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ሓድሽ ዙርያ እገዳ ንምጽዳቕ ንዘውጽኦ እማመ ቡልጋርያ ተቓዊማቶ። ዝርዝር ዜና። ኣብ ዞባ ደቡብ ካብ 2020 ክሳብ 2025 ልዕሊ 350 ሚልዮን ናቕፋ ደበስ ንስድራ ስዉኣት ክኽፈል ከሎ፣ ኣብ ውሽጥን ወጻእን ብዝቕመጡ ዜጋታት ንጽጉማት ስድራ ስዉኣት ኣስታት 17 ሚልዮን ናቕፋ ሓገዝ ተበርኪቱ። ወኪል ኤርና ፊልሞን ትካቦ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ስዒቡ ክቐርብ እዩ። ኣብ ዞባ ደቡብ ኣብ ዝሓለፈ 5 ዓመታት ልዕሊ 350 ሚልዮን ናቕፋ ደበስ ንስድራ ስዉኣት ከም እተኸፍለ ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ሃይለ ገብረሚካኤል ሓቢሩ። ኣብ መላእ እቲ ዞባ 18,179 ተደበስቲ ከም ዘለዉ ዝጠቐሰ ኣቶ ሃይለ፣ ኣብ ርእሲ እቲ ብመንግስቲ ዝኽፈል ስሩዕ ደበስ፣ ኣብ ውሽጥን ወጻእን ዝቕመጡ ሰብ ጸጋ፣ ብምምሕዳራት ንዝተለለያ 3,909 ጽጉማት ስድራ ስዉኣት ኣስታት 17 ሚልዮን ናቕፋ ሓገዝ ከም ዘበርከቱ ኣፍሊጡ። ብዘይካዚ፣ ስድራ ስዉኣት ብቁጠባ ነብሰን ንክኽእላ ብዝተጸንዐ መንገዲ ይስራሓሉ ከም ዘሎ ብምሕባር፣ 2.5 ሚልዮን ናቕፋ ወጻኢታት ብምግባር፣ 257 ስድራ ቤታት ብምርባሕ ጥሪትን ንግድን ከም እተጣየሳ ገሊጹ። ኣቶ ሃይለ ኣስዒቡ፣ ምእላይን ምሕብሓብን ስድራ ስዉኣት ሓላፍነት መላእ ሕብረተሰብ ከም ዝኾነ ብምጥቃስ፣ ብደረጃ ኮም ኣብ ንጥፈታት ማሕረስ፣ ዓጺድ፣ ምጽጋን ኣባይትን ካልእን ደገፍ ከም ዝግበር ኣብሪሁ። ሰራሕተኛታት መንግስቲ፣ ጉጅለታት ህግደፍን ምምሕዳራትን ንስድራ ስዉኣት ንዝገብርዎ ደገፍ ብምምጓስ፣ ኣብ ዝሓለፈ 5 ዓመታት ካብ ሲቪል ሰራሕተኛታት መንግስቲ ዝተዋጽአ ልዕሊ 3.6 ሚልዮን ናቕፋ ከም እተመቓርሐ ሓቢሩ። ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ደቡብ ኣቶ ሃይለ ገብረሚካኤል ኣብ መወዳእታ፣ ምምሕዳራት ንኡሳን ዞባታት፣ ብፍላይ ከኣ ምምሕዳራት ከባቢ፣ ማሕበራውን ቁጠባውን ጸገማት ስድራ ስዉኣት ኣብ ምልላይን ምፍታሕን ዝገብርዎ ዘለዉ ዝተወሃሃደ ዕማማት ክቕጽል ተላብዩ። ጨንፈር ትምህርቲ ዞባ ማእከል ብምኽንያት 20 ሰነ ኣብ ዝወደቦ ናይ ዝኽሪ ሰማእታት መደብ፣ ካብ ወርሓዊ ክፍሊት መምሃራን ዝተዋጽአ 380 ሽሕ ናቕፋ ን38 ስድራ ስዉኣት ንነፍሲ ወከፈን 10 ሽሕ ናቕፋ ተመቓሪሑ። ኣብቲ ሚኒስተር ትምህርቲ ዶክተር ሓሊማ መሓመድ እትርከቦም ላዕለዎት ሰበ ስልጣን መንግስትን ስድራ ስዉኣትን ዝተረኽብሉ ስነ ስርዓት፣ ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል፣ ሕድሪ ሰማእታት እናሻዕ እናተሓደሰን እናተኾልዐን ንዝበረኸ ሃገራዊ ተወፋይነት ዝደፍእ ደራኺ ሓይሊ ከም ዝኾነ ነጺሩ። እዛ ዕለት ምስ ሕልናናን መንፈሶምን እንጸባጸበላ ዕለት እያ ዝበለ መምህር በላይ፣ መምሃራንን ሰራሕተኛታትን ንዝወሰድዎ ንስድራ ስዉኣት ናይ ምድጋፍ መደብ ብምምጓስ፣ ንወደብቲ ኣካላትን ኣበርክቶ ንዝገበሩ መምሃራንን ሰራሕተኛታትን ኣመስጊኑ። ካብ ወደብትን ኣካየድትን ናይቲ መደብ መምህር ወርሽ ኪዳነ፣ እቲ መደብ ንስድራ ስዉኣት ኣለናልኩም ንምባል ዝዓለመ ምዃኑ ብምግላጽ፣ ነፍሲ ወከፍ መምህር ካብ ወርሓዊ ውጽኢቱ ንስድራ ስዉኣት ንምውፋይ ብዝተበገሰ ሓሳብ፣ እቲ መደብ ክትግበር ከም ዝኸኣለ ኣረዲኡ። እቲ ስነ ስርዓት፣ ጉጅለ ቀያሕቲ ዕምበባ ጨንፈር ትምህርቲ ብዘቕረበቶ ንጅግንነትን ተወፋይነትን ከምኡውን ንርዝነት መስዋእቲ ዘንጸባርቕ ስነ ጥበባዊ ፍርያት ደሚቑ ነይሩ። ብምኽንያት 20 ሰነ ኣብ ከተማ ዓዲ ቀይሕ መደብ ምውርራስ ተመክሮ፣ ማእቶታዊ ንጥፈታትን ናይ እግሪ ጉዕዞን ናብ ቦታ ጅግንነትን ተኻይዱ። ብ15 ሰነ ኣብ ኣዳራሽ ባህታ ሓጎስ ኣብ ዝተኻየደ መደብ ዋርሳ፣ ኣዛዚ ክፍለ ሰራዊት ኮሎኔል ጴጥሮስ ቦኽረጼን፣ ከምኡውን ሓለቓ ስታፍ ክፍለ ሰራዊት ሌተናል ኮሎኔል ምስግና ዮሃንስ ወዲ ጆን፣ ንትርጉም 20 ሰነን ታሪኻዊ ኣመጻጽኣን ዝምልከት መብርሂ ሂቦም። እዚ ከምዚ ኢሉ እንከሎ፣ ብ17 ሰነ ልዕሊ 150 ተምሃሮ ኮሌጅ ትምህርትን ስነ ቋንቋን ናብ ታሪኻዊ ድፋዓት ዓዲ ወገር ኣብ ዝበጽሕሉ፣ ሰብ ውዕሎ ኣቶ ኣሰፋው ቱርካይን ኣቶ በርሀ በረቐን ብዛዕባ እቲ ኣብ 1977 ከምኡ 1978 ዝነበረ ኩነታት መግለጺ ኣቕሪቦም። ተምሃሮ ኣብ ዝሃብዎ ርእይቶ፣ 20 ሰነ ከም ዜጋታት ሕድሪ ስውኣት ንምኽባር ሓደራ ንስከመላ ዕለት ከም ዝኾነት ብምጥቃስ፣ ተመሳሳሊ መደባት ብቐጻሊ ክውደብ ኣዘኻኺሮም። ብኻልእ ወገን፣ ኣርባዕተ ምምሕዳራት ከባቢ ማለት ሓይነባ፣ ዑናቡር፣ ሕሽመለን ሃዳሙን ኣብ ውሽጢ ከተማ ዓዲ ቀይሕ ሰፊሕ ወፈራ ጽሬት ከካይዱ ከለዉ፣ ማሕበር ምትሕግጋዝ ክፍለ ሰራዊት 85 ነበር ድማ ኣብ መቓብር ሓርበኛታት ንዝርከብ ኣግራብ ኮስኪሶም። ኣብ ዞባ ማእከል ብምኽንያት መዓልቲ ሰማእታት ምዝላይ፣ ምኹስኳስ ኣግራብን ልግሲ ደምን ዘጠቓልል ንጥፈታት ተሰላሲሉ። ወኪል ኤርና ቤትኤል ሰሎሞን ብመልክዕ ጸብጻብ ንዘዳለወቶ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ ዝተፈላለያ ትካላት ማእቶታዊ ንጥፈታት ኣካይደን። በዚ መሰረት ኣባላት ማሕበር ምትሕግጋዝ ክፍለ ሰራዊት 32 ነበር መቐጸልታ ናይቲ መደባት ሓምላይ ወፍሪ ንምዕዋት ከካይድዎ ዝጸንሑ ንጥፈታት ብ14 ሰነ ኣብ ከባቢ ቤት ገርግስ ናይ ምዝላይ መደባት ኣካይዶም። ብተመሳሳሊ ኣባላት ሲቪል ሰራሕተኛታት ህግደፍ ኣብ ንኡስ ዞባ ሰረጀቓ ኣብ ርእሲ እቲ ሰሙናዊ ዘካይድዎ ልምዓታዊ መደባት ብ16 ሰነ ኣብ ምምሕዳር ከባቢ ዛውል ናይ ምዝላይን ምኹስኳስን ንጥፈታት ኣሰላሲሎም። እዚ ከምዚ ኢሉ እንከሎ ኣባላት ቤት ጽሕፈት ፕሬዚደንት ብ18 ሰነ ኣብ ማይ ደምነት ናይ ምኹስኳስ፣ ምዝላይን ምድላው ንፈልስታት ዝኸውን ኣስታት 1000 ጎዳጉድን ወፈራ ወዲቦም። ተሳተፍትን ወደብትን ኣብ ዝሃብዎ ርእይቶ፣ ራእይ ሰማእታትና ብልጽግትን ልምዕትን ኤርትራ ምህናጽ ስለ ዝኾነ፣ ነዚ ራእይ እዚ ንምስማር ዓቕሞም ዘፍቅዶ ኩሉ ክገብሩ ዘለዎም ድልውነት ኣረጋጊጾም። ብዘይካዚ፣ ኣባላት ማሕበር ወነንቲ ታክሲ ዞባ ማእከል፣ ሚኒስትሪ ጉዳያት ወጻኢ፣ ማእከላይ ቤት ጽሕፈት ፖሊስን ኣባላት ሆስፒታል ሓሊበትን ትሕዝቶ ባንኪ ደም ንምስሳን 249 ከረጺት ደም ለጊሶም። ልግሲ ደም ናይ ሕልና ዕማም እዩ ዝበሉ ተሳተፍቲ፣ ኣብ ቅንያት 20 ሰነ ደም ምልጋስ ዝያዳ ዕግበት ዝፈጥርን ሓላፍነት ዘሰክምን ብምዃኑ ንቐጻልነቱ ዘለዎም ድልውነት ኣረጋጊጾም። ኤርትራውያን ተቐማጦ ጀርመን ስድራ ስውኣት ንምሕብሓብ ዘካይድዎ ዘለዉ ኣበርክቶ ብምቕጻል ልዕሊ 140,000 ዩሮ ወፍዮም። ካብዚ እቲ 121,517 ዩሮ ንምጥዋር 176 ስድራ ቤታት ዝውዕል ክኸውን ከሎ፣ 18,547 ዩሮ ከኣ ማዕከን ሕድሪ ሰማእታት ንምስሳን ዝተወፈየ እዩ። በዚ መሰረት፣ ጉጅለ ሰማእታት ከተማ ቢልፈልደን ከባቢኣን 470 ዩሮ፣ ነበርቲ ጊሰንን ከባቢኣን 1,820 ዩሮ፣ ጉጅለ ሓንዳይ ከተማ ጊሰን 1,115 ዩሮ፣ ሃገራዊ ሽማግለ ሽቱትጋርትን ከባቢኣን 3,982 ዩሮ፣ ማሕበር ኮም በርሊን 1,000 ዩሮ፣ ማሕበር ኮም ካስልን ከባቢኣን 1,350 ዩሮ፣ ማሕበር ኮም ቫይብሊንገን 900 ዩሮ፣ ማሕበረሰብ ኤርትራውያን ኣብ ወረዳ ኤስሊንገንን 2,700 ዩሮ፣ ማሕበረ ኮም ቪስባደን 2,000 ዩሮ፣ ማሕበረ ኮም ሮይትሊንገንን ከባቢኣን 1,400 ዩሮ፣ ማሕበረ ኮም ቦዴንሰንን ከባቢኣን ድማ 1,850 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ኣብ ንኡስ ዞባ ናቕፋ ኮም ዝሰረቱ መደባት ናብዮት ዝደልዩ ስንኩላን፣ ኣረጋውያንን ካልእ ማሕበራዊ ጸገማት ዘለዎም ዜጋታትን ኣለሊኻ ኣፍረይቲ ዝኾኑሉ ባይታ ንምፍጣር ብደረጃ ምምሕዳር ከባቢ ዝሰላሰል ዘሎ ንጥፈታት ክሕይል ቤት ጽሕፈት ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣብ ከተማ ናቕፋ ኣብ ዝወደቦ ኣኼባ ኣዘኻኺሩ። ኣብቲ ኣብ ምምሕዳራት ከባብን ከተማ ናቕፋን ዝመጹ ኣብ ኮም ዝሰረቱ ተሃድሶ ዝነጥፉ ዝተሳተፍዎ ርክብ፣ እቶም ማሕበራዊ ጸገማት ዘለዎም ዜጋታት ካብ ቤተሰቦምን ሕብረተሰቡን ከይረሓቑ መነባብሮኦም ከመሓይሹ ዝግበር ደገፍ ውጽኢቱ ብደቂቕ ንምፍላጥ መጽናዕትታት ክካየድ ሓላፊ እቲ ቤት ጽሕፈት ኣቶ እስማዒል ዑስማን ጸዊዑ። ተሳተፍቲ ብወገኖም፣ ናይ ምጥያስን ልቓሕን መደባት ቅድሚ ትግባረ ብግቡእ ክጽንዑ፣ ከምኡውን ዕድላት ክርከብ ከሎ ቀዳምነት ንስንኩላን ክወሃብ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። መንግስቲ ኣሜሪካ ኣብ ልዕሊ ካብን ናብን ወደባት ኢራን ዝግበር ምንቅስቓስ ንግዳውያን መራኽብ ኣጽኒዕዎ ዝጸንሐ እገዳ ከም ዘልዓሎ ትማሊ 18 ሰነ ኣፍሊጡ። እቲ ስጉምቲ ኣካል ናይቲ ኣሜሪካን ኢራንን ኲናት ንምቁራጽን መጻብቦ ሆርሙዝ ዳግማይ ንምኽፋትን ዝኸተምኦ 14 ነጥብታት ዝሓዘ ናይ ምርድዳእ መዘክር እዩ። ማእከላይ እዚ ኣሜሪካ ኣብ ዝዘርግሖ ወግዓዊ መግለጺ፣ ብመሰረት መምርሒ ፕረዚደንት ዶናልድ ትራምፕ፣ እቲ ካብ ወርሒ ሚያዝያ 2026 ጀሚሩ ንግዳውያን መራኽብ ናብ ኢራን ከይኣትዋን ከይወጻን ንምዕጋት ኣብ ወሽመጥ ዖማንን መጻብቦ ሆርሙዝን ክካየድ ዝጸንሐ ወተሃደራዊ ስርሒት ብወግዒ ደው ከም ዝበለ ኣረጋጊጹ። ይኹን እምበር፣ ትግባረ ናይቲ ስምምዕ ንምክትታልን ንምርግጋጽን ወተሃደራውያን መራኽብ ኣሜሪካ ኣብቲ ከባቢ ክጸንሓ ምዃነን ማእከላይ እዚ ገሊጹ ኣሎ። ሰራዊት ኣሜሪካ ብ13 ሚያዝያ ካብን ናብን ወደባት ኢራን ንዝንቀሳቐሳ ንግዳውያን መራኽብ ንምዕጋት ዝዓለመ ወተሃደራዊ ስርሒት ከም ዘበገሰ ዝሕብሩ ጸብጻባት፣ በቲ ስርሒት ልዕሊ 135 መራኽብ ዓጊቱ ከም ዝመለሰ ይጥቀስ። እዚ ከምዚ ኢሉ እንከሎ፣ ብመጻብቦ ሆርሙዝ ዝካየድ ምንቅስቓስ ንግዳውያን መራኽብ ሎሚ 19 ሰነ ዳግማይ ከም ዝጀመረ ማዕከናት ዜና ኣቃሊሐን። ምስዚ ብዝተኣሳሰር ዋጋ ነዳዲ ኣብ ዕዳጋታት ዓለም ንበርሚል ናብ ኣስታት 79 ዶላር ከም ዝወረደ፣ እዚ ድማ ግጭት ኢራን ኣብ ዝሓለፈ ወርሒ ለካቲት ካብ ዝጅምር እቲ ዝተሓተ ከም ዝኾነ ተሓቢሩ። ብኻልእ ወገን፣ ኣብ መንጎ ወከልቲ ኣሜሪካን ኢራንን ሎሚ 19 ሰነ ኣብ ከተማ ጀኔቫ ን60 መዓልታት ዝቕጽል ቴክኒካዊ ዝርርብ ክጅምር ዝነበረ መደብ ከም ተሰጋገረ መንግስቲ ስዊዘርላንድ ሓቢሩ። ዩክሬንን ጀርመንን ትማሊ 18 ሰነ ኣብ ምምዕባል ጸረ ባሊስቲክ ሚሳይል ዘተኮረ ሓድሽ ወተሃደራዊ ስምምዕ ተፈራሪመን። እቲ ወተሃደራዊ ዓቕሚ ዩክሬን ብምዕባይ መጥቃዕትታት ሩስያ ንምምካት ዝዓለመ ስምምዕ ብሚኒስተር ምክልኻል ዩክሬን ሚኻይሎ ፎዶሮቭን ሚኒስተር ምክልኻል ጀርመን ቦሪስ ፒስቶሪየስን ኣብ ከተማ ብራስለስ ኣብ ዝተኻየደ ኣኼባ ሚኒስተራት ምክልኻል ኣባላት ኔቶ እዩ ተኸቲሙ። ብዘይካዚ ክልቲአን ሃገራት 300 ኪሎ ግራም ዝምዘን ተተኮስቲ፣ ወተሃደራዊ ቀረባትን ማይን ናብ ግንባራት ከጓዓዛ ዝኽእላ ሰብ ኣልቦ ተሽከርከርትን ምፍራይ ተሰማሚዐን ኣለዋ። እተን ተሽከርከርቲ ኣብ ጀርመን ከም ዝስራሕ እዩ እውን ዝግለጽ ዘሎ። ጀርመንን ዩክሬንን ኣብ ወተሃደራውን ጸጥታውን ምትሕግጋዝ ዘተኮረ ስምምዕ ኣብ ዝሓለፈ ወርሒ ሚያዝያ ከም ዝተፈራረማ ዝዝከር እዩ። እዚ ከምዚ ኢሉ እንከሎ፣ ጀርመን 500 ሚልዮን ዶላር ዝግመት ሓድሽ ወተሃደራዊ ደገፍ ናብ ዩክሬን ክትልእኽ ምዃና ሓቢራ ኣላ። ጀርመን ንኣሜሪካ ተኸቲላ ንዩክሬን ዝዓበየ ወተሃደራዊ ደገፍ ዝገበረት ምዃና ዝጠቐሱ ጸብጻባት፣ ካብ 2022 ናይ ኣስታት 35 ቢልዮን ዶላር ሓገዝ ከም ዝለኣኸት የረድኡ። ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ሓድሽ ዙርያ እገዳ ንምጽዳቕ ንዘውጽኦ እማመ ቡልጋርያ ተቓዊማቶ። ቀዳማይ ሚኒስተር ቡልጋርያ ሩመን ራዴቭ ትማሊ 18 ሰነ ብዝሃቦ መግለጺ፣ እቲ እገዳ ንቁጠባ ሃገሩ ዝሃሲ ከም ዝኾነ ብምሕባር፣ ሃገሩ ናይ ቀውፊ መሰላ ተጠቒማ ከም ትዓግቶ ኣፍሊጡ። ይኹን እምበር፣ ቡልጋርያ ነቲ ንዩክሬን ናብ ኤውሮጳዊ ሕብረት ንምጽንባር ዝካየድ ዘሎ መስርሕ ዝርርብ ከም ዘይትቃወሞ እቲ ቀዳማይ ሚኒስተር ኣነጺሩ ኣሎ። ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ዙርያ እገዳ ንምጽዳቕ ዝዓለመ እማመ ብ9 ሰነ ከም ዘዳለወ ዝፍለጥ እዩ። እቲ እገዳ ንልዕሊ 170 ትካላትን ውልቀ ሰባትን ዘነጻጸረ ኮይኑ፣ ኣስታት 90 ባንክታት ሩስያ ከም ዘጠቓልል ተፈሊጡ ኣሎ። እዚ ሓድሽ እማመ ዝመጽእ 15 ሓምለ ብ27 ኣባል ሃገራት ኤውሮጳዊ ሕብረት ክጸድቕ ትጽቢት ይግበር። ኲናት ዩክሬን ኣብ ወርሒ ለካቲት 2022 ካብ ጅምር፣ ኤውሮጳዊ ሕብረት ንጽላታት ጸዓት፣ ፋይናንስን ቴክኖሎጂን ሩስያ ዕላማ ዝገበረ 20 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላር ዝግመት ቁጠባዊ ክሳራታት ከም ዘጋጠሞ እዩ ዝግለጽ። ኣብ ከተማ ኒያሚ ኒጀር ብዝተኻየደ ንመዕርፎ ነፈርትን መደበር ሓይሊ ኣየርን ዕላማ ዝገበረ ሽበራዊ መጥቃዕቲ ብውሕዱ 13 ሰባት ከም ተቐትሉ ንሰበ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። ሚኒስትሪ ምክልኻል ኣብ ዘውጽኦ መግለጺ፣ 11 ካብቶም ግዳያት ኣባላት ሰራዊት፣ ክልተ ድማ ሲቪል ከም ዝኾነ ነጺሩ። ሰራዊት ኒጀር ብዘካየዶ ናይ መልሰ መጥቃዕቲ ስርሒት፣ 22 ሽበራውያን ከም ተቐትሉን 20 ጥርጡራት ኣብ ትሕቲ ቀይዲ ከም ዝኣተዉን እቲ ሚኒስትሪ ብተወሳኺ ገሊጹ። ምስ ዕጡቕ ጉጅለ ኣልቃዒዳ ምትእስሳር ዘሎ ሽበራዊ ጉጅለ ሓላፍነት ናይቲ መጥቃዕቲ ወሲዱ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኒጀር ካብ ጽባሕ 20 ሰነ ዝጅምር ናይ ሰለስተ መዓልታት ሃገራዊ ሓዘን ኣዊጁ ኣሎ። መንግስቲ ኒጀር ግዳማዊ ወተሃደራዊ ወፍሪ ብሓፈሻ፣ ናይ ፈረንሳ ድማ ብፍላይ ካብ ቀንዲ ጠንቂ ሽበራዊ ተግባራት ምዃኑ ብምግላጽ፣ ኣብ 2023 ካብ ግዝኣቱ ክወጽእ ከም ዝኣዘዘ ዝዝከር እዩ። ብዘይካዚ፣ መንግስቲ ኒጀር ምንቅስቓስ ሽበራውያንን ግዳማውያን ሓይልታትን ንምብዳህ ምስ ጎረባብቲ ሃገራት ቡርኪና ፋሶን ማልን ወተሃደራዊ ሽርክነት ከም ዝመስረተ ኣይርሳዕን። እዚ ከምዚ ኢሉ እንከሎ፣ መንግስቲ ኣልጀርያ ነቲ ሽበራዊ መጥቃዕቲ ብትሪ ብምኹናን ኣብ ጎኒ መንግስትን ህዝብን ኒጀር ደው ከም ዝብል ኣረጋጊጹ ኣሎ። ዩክሬን ናብ ትማል 18 ሰነ ብዘውግሐ ለይቲ ኣብ ከተማ ሞስኮን ከባቢኣን ከቢድ ደብዳብ ከም ዘካየደት ተቓሊሑ። እቲ ናይ ሚሳይላትን ድሮናትን ደብዳብ ዩክሬን ኣብ ዝሓለፈ ክልተ ዓመታት ኣብ ልዕሊ ሩስያ ካብ ዘካየደቶ መጥቃዕትታት እቲ ዝሓየለ ምዃኑ እዩ ዝግለጽ ዘሎ። ትካላት ነዳድን መንበሪ ኣባይትን ቀንዲ ዕላማ ናይቲ ደብዳብ ምንባሮም ማዕከናት ዜናን መግለጺ ሚኒስትሪ ምክልኻል ሩስያ ብምጥቃስ ሓቢረን። በቲ መጥቃዕቲ ኣብ ከተማ ሞስኮ ኣብ ልዕሊ ዝርከብ ግዙፍ መጻረዪ ነዳዲ ከቢድ ዕንወት ከም ዝወረደ ክፍለጥ ተኻኢሉ ኣሎ። ሩስያ ሕነ ናይቲ መጥቃዕቲ ክትፈዲ ምዃና ትገልጽ ስለ ዘላ፣ ኣብ መንጎ ክልቲአን ሃገራት ዝካየድ ምልውዋጥ መጥቃዕትታት ክሰፍሕ ከም ዝኽእል ብኣግኡ ይግመት። ኣባል ሃገራት ጉጅለ ሸውዓተ ንዩክሬን ዝገብሮ ወተሃደራዊ ደገፍ ክብ ከም ዘብልኦ ብ17 ሰነ ምሕባረን ዝፍለጥ ኮይኑ፣ እቲ ውጥን ነቲ ኲናት መሊሱ ከም ዘኽርሮ ክግለጽ ጸኒሑ ኣሎ። ኣሜሪካ ኣብ ዝተወሰና ኣባላት ኔቶ ንዝጸንሓ ወተሃደራዊ ኣበርክቶ ምስ ተጉድሎ፣ ካልኦት ኣባላት ክስዕብ ንዝኽእል ሃጓፍ ክሽፍና ዋና ጸሓፊ እቲ ኪዳን ማርክ ሩት ጸዊዑ። ኣሜሪካ ኣባላት ኔቶ ንዝኾና ሃገራት ኤውሮጳ ክትገብሮ ዝጸንሐት ወተሃደራዊ ደገፍ ከተጉድሎ ከም ትኽእል ኣብ ዝሓለፈ ወርሒ ጉንበት ምእማታ ዝዝከር እዩ። እቲ ውጥን ተግባራዊ ክኸውን ከም ዝኽእል ዝገለጸ ማርክ ሩት፣ ብሰንኩ ኣባላት ብሕጽረት ወተሃደራዊ መሰለጣታት ከይጽገማ ምድላዋት ክግበር ከም ዝግባእ ኣዘኻኺሩ። ኣሜሪካ ኣውጺኣቶ ዘላ መደብ ፖሊሲታት ፕረዚደንት ዶናልድ ትራምፕ ንዘይርዕማ ሃገራት ከም ዝምልከት ዝጠቐሱ ምንጭታት፣ ነተን ሃገራት ክትገብሮ ዝጸንሐት ሓገዝ ነፈርቲ ኲናት፣ መራኽብን ድሮናትን ከተጉድሎ ምዃና ገሊጾም። ብዘይካዚ፣ እተን ሃገራት ካብ ኣሜሪካ ክረኽብኦ ዝጸንሓ ናይ ሳብማሪናት ደገፍ ክስእንኦ ከም ዝኽእላ ግምታት ኣሎ። ኣብ ኣህጉር ኤውሮጳ ንዘሎ ቁጽሪ ሰራዊታ ከተጉድሎ ምዃና እትሕብር ኣሜሪካ፣ ኣብ ጀርመን ዓስኪሩ ካብ ዘሎ ጥራይ ልዕሊ 5,000 ክትንኪ መዲባ ኣላ። ኣሜሪካ ንሓያሎ ሃገራት ኤውሮጳ ኣብ ኲናት ኢራን ኣብ ጎድና ከም ዘይተሰለፋ ክትወቕሰን ምጽንሓ ይፍለጥ። እዚ ሓድሽ ምዕባለታት ንጸጥታውን ወተሃደራውን ዝምድና ኣሜሪካን ሃገራት ኤውሮጳን ብኣሉታ ክጸልዎ ከም ዝኽእል ይእመት። ኒጀርን በኒንን ብጸጥታዊ ምኽንያት ንኣስታት ሰለስተ ዓመታት ተዓጽዩ ዝጸንሐ ዘራኽበን ዶብ ክኸፍታ ተሰማሚዐን። እቲ ስምምዕ መራሕቲ ክልቲኣን ሃገራት ኣብ ዝሓለፈ ሳልስቲ ኣብ ኒጀር ድሕሪ ዘካየድዎ ዝርርብ እዩ ተበጺሑ። በዚ መሰረት ካብ 2023 ተዓጽዩ ዝጸንሐ ኣስታት 280 ኪሎ ሜትር ዝንውሓቱ ዘራኽበን መሬታዊ መስመር ንምንቅስቓስ ህዝብን ንግዳዊ ንጥፈታትን ክፉት ከም ዝኸውን ተፈሊጡ ኣሎ። እቲ ስጉምቲ ኣካል ናይቲ ክልቲኣን ጎረባብቲ ሃገራት ዝምድነአን ንምምሕያሽ ዝበጽሖ ምርዳእ ምዃኑ ሓቢረን። ጎኒ ጎኒ ምኽፋት ዶብ ጸጥታዊ ዝምድነአን ብምምሕያሽ ሽበራ ንምቅላስ ብሓባር ከም ዝሰርሓ ገሊጸን ኣለዋ። በኒን ንግዳማዊ ምትእትታው ብቐንዱ ድማ ንምትእትታው ፈረንሳ ባይታ ክተጣጥሕ ከም ዝጸንሐት እዩ መንግስቲ ኒጀር ክወቅስ ጸኒሑ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ ቁጠባዊ እገዳ ከተልዕሎ መንግስቲ ሜክሲኮ ብ17 ሰነ ጸዊዑ። እቲ ካብ 1960ታት ዝጸደቐ እገዳ ኣብ ልዕሊ ህዝቢ ኪዩባ ከቢድ ተጽዕኖ ፈጢሩ ከም ዘሎ ዝገለጸት ፕረዚደንት ሜክሲኮ ክላውድያ ቬንባም ኣሜሪካ ከተልዕሎ ኣዘኻኺራ ኣላ። ብዘይካዚ ኣሜሪካ ኣብ ዝሓለፈ ቀረባ እዋን ኣብ ልዕሊ ኪዩባ ዝወሰነቶ ናይ ክርደና ስጉምቲ ንሉዓላውነት ናይታ ካሪቢንያዊት ሃገር ዝጥሕስ ምዃኑ ፕረዚደንት ክላውድያ ሸይንባም ወቒሳ። ምምሕዳር ፕረዚደንት ትራምፕ ኣብ ልዕሊ ኪዩባ ጸቕጢ ንምፍጣር ናብታ ሃገር ዝለኣኽ ነዳዲ ከም ዝዓገቶ፣ ብሰንኩ ድማ ማሕበረ ቁጠባዊ ጸገማት መሊሱ ከም ዝኸረረ ጸብጻባት የረድኡ። ሓያሎ ሃገራት ኣብ ልዕሊ ኪዩባ ጸኒዑ ዘሎ በይናዊ ቁጠባዊ እገዳ ኣሜሪካ ክለዓል ጻውዒት ከቕርባ ምጽንሐን ዝፍለጥ እዩ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ዞባ ደቡብ ኣብ ዝሓለፈ ሓሙሽተ ዓመታት ልዕሊ 350 ሚልዮን ናቕፋ ደበስ ንስድራ ስውኣት ተኸፊሉ። ጨንፈር ትምህርቲ ዞባ ማእከል 380,000 ናቕፋ ንስድራ ስውኣት ሓገዝ ገይሩ። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ መደብ ዋርሳ ናይ እግሪ ጉዕዞን ወፈራ ጽሬትን ተኻይዱ። ኣሜሪካ ኣብ ልዕሊ ካብን ናብን ኢራን ዝግበር ምንቅስቓስ መራኽብ ኣጽኒዓቶ ንዝጸንሐት እገዳ ከም ዘልዓለቶ ኣፍሊጣ። ዩክሬንን ጀርመንን ኣብ ምምዕባል ጸረ ባሊስቲክ ሚሳይል ዘተኮረ ሓድሽ ወተሃደራዊ ስምምዕ ተፈራሪመን። ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ሓድሽ ዙርያ እገዳ ንምጽዳቕ ንዘውጽኦ እማመ ቡልጋርያ ተቓዊማቶ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።